ኣብ ገዛ ንበይነይ ኣብ ዝነበርኩሉ እዋን እዩ ሃንደበት እታ ብርኽቲ ሰበይቲ ጎረቤተይ፣ ማለት ኣደይ ኣልማዝ ተዘከረትኒ። ናብኣ ክኸድ ድማ ናይ ላዕሊ ክዳነይ ቀይረ ናብ ገዝአን ሰጎምኩ። ኣደይ ኣልማዝ ናይ ብሓቂ ኣደይ እያ። ብፍላይ ንዓይ ከም ኣደይ፣ ከም ኣቦይ፣ ከም ሓወይ፣ ሓፍተይ፣ ኩሉ ነገር ኮይና ጽቡቕ ጌራ እያ ትከናኸነኒ። ኣነ እውን ጎረቤታ ስለ ዝነበርኩ በብግዜኡ እየ ዝኸዳ ዝነበርኩ። ኣደይ ኣልማዝ ጻዕራም፣ ዘይናታ ዘይትደሊ፣ ለጋስ፣ ፈቃር እያ። በቃ ናይ ኣደነት ርህራሀ ዘለዋ እያ። እቲ ዘሕዝን ግን ደቃ ኣብ ስደት ፋሕ ኢሎም ዘማሙቓ ምስኣና እዩ። ከምኡ እውን በዓል ቤታ ቅድሚ ነዊሕ ዓመት ካብዛ ዓለም ብሓደጋ ተፈልዮማ። ኣደይ ኣልማዝ ድማ ንደቃ ብጽቡቕን ብሕንቃቕን ከም ዘየዕበየት ከምዚ ኢላ ኣብ ጽምዋ ገዛ ክትተርፍ ዘሕዝን እዩ። ኣነ እውን ኣደይ ኣልማዝ ሽኮር ከመይ ውዒልኪ ኢለ ናይ ናፍቆትን ቅብጣረን ጸዋዕኽወን። ኣቤት ድራረይ፣ ንዓ ኣወል ቡን ኢኻ መጺኻ ዘለኻ ኢለን ድማ ኮፍ ኣበላኒ። ድሕሪ ሞት ወለደይ ንሳ እያ ኣደ ኮይናትኒ። ናይ ብሓቂ ፍቕርን ልግስን ዝተዓደለት ኣደ እያ። ነደይ ኣልማዝ ክዝክር ድማ ኣደይ ወትሩ ቅጅል ትብለኒ። ምኽንያቱ ንዓይ ኣብዚ ዓለም ዝኸበረ ነገር እንተሃልዩ ኣደ ጥራሕ እያ። ዳግማይ ዘይፍጠር ወለዲ። ኣብ መንጎ ዕላልና ቴሌፎን ናይ ኣደይ ኣልማዝ ተደወለት። በታ ኩሉ ግዘ ትጽውዐኒ ሽም ጸዊዓ ድማ ድራረይ እናበለት፣ እዚ ቁጽሪ ስልኪ ናይ ምንታይ ሃገር እዩ? ናይ ዓድና ኣይኮነን በለትኒ። ናይ ሃገርና ከም ዘይኮነ ነገርኩወን። ተቐቢለ ድማ ቴሌፎን ኣብ ኢደን ሃብኩወን። ኣደይ ኣልማዝ እውን ቴሌፎን ኣብ እዝነን ኣጸጊዐን፣ ሄሎ፣ ሄሎ መን ክብል በላ። እቲ ድምጺ ስለ ዝተሓተ ድማ እታ ናይ ድምጺ ልጎም ጸቐጣ። ብእዝነይ ዝሰማዕክዎ ድምጺ እኮ ናይ ኣቤል ወዳ እዩ ነይሩ። ከምዚ ይብል ድማ ነበረ፣ ሄሎ ማማ፣ ኣነ ኣቤል ወድኺ እየ። ካብ ሱዳን ናብ ሊብያ ከይደ ኣለኹ። እቶም ናይ ደገ ኣዝማደይ ድማ ምኽፋል ኣብዮምኒ። በጃኺ ማማ፣ በጃኺ፣ ኡይ፣ በጃኺ፣ ሕማቕ ኣለኹ ማማ፣ ኢሉ ቴሌፎን ንዕለታ ተዓጸወት። ኣነ ፈዚዘ ስቕ በልኩ። ካብ ኣደይ ኣልማዝ ግና ካብ ምዕጉርታ ብዙሕ ምስጢር ዝሓዘለ ንብዓት ማይ ግና ደም ዘለዎ ንብዓት ክዛሪ ብዓይነይ ረኣኹ። ኣነ እውን እታ ሓንቲ ድሕሪ ወለደይ ኣደይ ጸግዒ ዝኾነትኒ ክትነብዕ ምስ ረኣኹ ንብዓተይ ዓቕሉ ጸቢብዎ ካብ የዒንተይ ክፈስስ ጀመረ። ኣብ መንጎ ስቕታ ግና ኣደይ ኣልማዝ ከምዚ ክብላ ሰማዕኽወን። ኣንታ ወደይ፣ እንታይ ኮን ገይረካ? ናፍቆተይ ከይኣኽለኒ ሕጂ ኸኣ ናይቶም ክልተ ኣሕዋትካ ኣብ ባሕሪ ዝጠሓሉ በሰላ ከይሃሰሰ፣ ንስኻ ኸኣ ኣብ ቀታሊ ኣሕዋትካ ኮይንካ ክትውዒ፣ ኣታ ወደይ፣ እንታይ ዶ መርገም ነይሩኒ እዩ? በለት። ነቶም ክልተ ደቃ ቅድሚ 8 ዓመት ዝሞቱ ስእሎም እናጠመተት ንብዓት ብሓይሊ ይስዕራ ነበረ። ኣነ እውን ባሕሪ ከብደይ እዩ ክገላበጠኒ ጀሚሩ። ኣደይ ኣልማዝ፣ ኣጆኺ፣ ኩሉ ናይ ፈጣሪ እዩ። ጥራሕ ጸሎት ግበርሎም። ኣደይ በጃኺ፣ ተስኢ ሕጂ፣ ኢለ ማይ ንገጸን ዝኸውን ሃብክወን። ምሳይ እውን ናይ ኣደይ ሽልማት ወርቂ ስለ ዝነበረኒ፣ ገለ ሓገዝ ክኾና ሃብክወን። በቃ ምሸት ምሸት ኣውያት ወዳ ምስማዕ ኮይኑ ስርሓ። እቶም ደገ ዘለዉ ቤተሰብ ድማ ንመን ኣሚኑ መጺኡ እናበሉ ምኽፋል ኣበዩ። ኣነ እውን ብልቢ ሓዘንኩ። ዘለካ ዘይብልካ ዶ ይኽየድ እዩ ኢለ ክጭነቕ ጀመርኩ። ኣደይ ኣልማዝ እውን ፈቐዶ ቤተ ክርስቲያናት መስጊድን ከይደን ክልምና ክርኢ እንከለኹ ከብደይ ብቓንዛ ይብላዕ፣ ዓይነይ እውን ውዑይ ንብዓት ይዛሪ። ኣደ ኩሉ እያ። ኣደ ባሕሪ ከብዳ ፍቕሪ ዝመልአ ሓያል ውቅያኖስ እዩ። ኣደ መዓስከ የዕሪፋ? ንብዓት ምስ ሓዘን ኮይኑ ቀለባ። ኦ ፈጣሪ ዓለም፣ መሓርን ሓዳግን ንስኻ ኢኻ እሞ፣ ብሰላም ንወለድና ሓጎስ፣ ንዓና እውን ስደትና የሕጽረልና። ኣሜን። ናይ ዓቕሊ ጽበት ውሳነኻ ሰብ ከይጎድእ ሓደራኻ።